تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. السلام عليكم ورحمة الله وبركاته. كبرات أحوات كمين لهم كمين تخونوا كلاتكم الحمد لله على السلامة لكم قاعدة حال متاعكم نزلنا لهم بروجرام زحالة في جزء بزعبا ناي سقلت ناي يسوس مالتي ويكا سيدنا عيسى مويتو تسقيلو زبل أبسلمنا قالوا ديالن بزبل رئينا ينيرنا بستوسنا ملكع ويكا كم مأتو ويجرنا تزاريبنا لنيرنا لو معلتون نتي كنقصر لنا مالتيو نسخة أبتحتي يسوس مويتو ليو أي موتن زبل مالتي أبسلمنا كم زي موته رئينا ينيرنا فلوت سخونينا يسلمنا وما قتلوه وما صلبوه زبل رئينا ينيرنا مالتيو حجي أبناء كريستنا إنا آتينا مخناتو أبناء يسلمنا يقولون كال نعوز تعرر نجارات كن رئيس جبا الناس بحال نجارات يقولون تزهلون يرو مرأنا ينيرنا مالتي سلازي تحجي أبزن تاريو زلنا أمن تأتينا مالتي بتينا القرآن مسرت غيرنا الله سبحانه وتعالى القرآن أبتنا مجرشا كيدان نود سب زهابو قرآن ويكأنا مجرشا نبي محمد صلى الله عليه وسلم نعوين حج نريو بو مسرت غيرنا نتينا كريستنا ها نريو لنا مالتي سلازي ناي كريستنا نريو زلنا اسكي بحنساب كوينا نرأيو ويكا بحالو خوي الناس كين نقمقمو نزبل إنا نصر نبلدلنا نريو زلنا بحبر مالتي سلازي زخونا سب كم تيزي حالة في جيزة زبولكو نزيتات كالرقاق زيدالي زخونا سب انتاي زرئي مالتيو متحفو حيزو زو قدايزي كميو نزبل متحفو حيزو قرآن متحف قدسن كلتيو كالرأيو يقبأ مالتي سلازي أبزي كم أستمهريو ويكا أنت يبلو مسلكم زي ريسيرش كم حالة ريسيرش كتريقوا تقولوا مالتي وي بحوثات بلو سلازي نزي ريسيرش ويكا بحوثات نبلو زلنا نعوتو مركزنا متحف قدس انتايو أمهيرو بزعبا زو قداي مبزحتو لومي أب كريستنا زلو نتي عبي أمنت كيرو ملوزلو مالتي ويكا ناي أمنتهم كورنع كنبلون كورنع أمنت ويكا كورنع ما أزن كنبلون نخيل إذا ناي تسقيلو ميتو زبل سلازي كما جري تسقيلو ميتو نزبل قداي كنريو خلنا جن بزي حجي نقرب لنا مالتي كنقمقمو نخيل طيب حجي نعم منتاك أتوكم نابتي ناي زحلفي ورس رئينا ينرنا زحلفة جيزي فتحيزنا زنبرنا زحلفة جيزي نمزخا خارز أكل انتا يزبل اتوم هواريات ويكا اتوم لك مزامر تزبهالو حساب نيروم ديو ويكا أنا عين مسكر ديوم أبت جيزي نيروم نزبل كم دي يكونوا رئينا يمالتي مسكر كم زي يكونوا نساتهم نتي مسكر النت ساتهم زهاو دما ببقعته مسرتون بيتنسو يسوس بزعبو أمز مسكر له قداي انتخونون أبزي كما حلالفو كيلوم دي ما يكالون زبل ويكا أنساتو ميلوم موديوم تمك أندي ويسكالو أوتيوم بسومم تزاريبوم حدش نقر فتيروم زلو زبلون بتماساسا لمن قدون كن رئينا مالتي سلازي حجي أتوم عصرت خلطها كمتي مزحف سقولو مالتيو أب ماريكوس حريقو نتوم عصرت خلطة سوري توم عصرت خلطة
ፍጹም ከም ዝሃደሙ ወይ ከዓ ከም ዘይነበሩ ሓዲጎም ሃደሙ ዝብል ናይ ማቴዎስ ንርኢ ማለት እዩ ስለዚ እዞም 12 ማቴዎስ 26:56 ገሊጽዎ ዘሎ ኩሎም ሐዋርያት ሓዲጎም ሃደሙ ዝብል ንርኢ ማለት ስለዚ ንዓይነ ምስክር ክኾኑ ከም ዘይክእሉ በዚ ከነረጋግጽ ንኽእል ማለት እዩ ሕጂ እቲ ካልኣይ ሎ መዓልቲ ሒዘ ዘለኹ እንታይ እዩ ምዚ ተኣሳሲሩ ዝኸይድ ነገራት ማለት እዩ ወይ ትንቢት እቲ ዝሓለፈ ትንቢት እንታይ ነይሩ ዝብል ማለት እዩ ንኣብነት ኣብ ማቴዎስ ገሊጽዎ ዘሎ ድሕርዚ ንደቀ መዛሙርቱ ንሱ ክርስቶስ ምዃኑ ንሓደ እኳ ከይነግሩ ኣዘዞም ካብ ሽዑ ኢየሱስ ንደቀ መዛሙርቱ ብዓቢ ብሊቃውንቲ ካህናት ጸሓፍቲ ብዙሕ ሓሳረ መከራ ክጸግብ ክቕተል ብሳልሳይ መዓልቲ ክትንስእ ከም ዝግብኦ ክገልጸሎም ጀመረ ትብል ማለት ሕጂ እዚኣ ናይ ማርቆስ ማቴዎስ 16:22 ክሳብ 25 ድሕሪ አንቢብኩሞ ማለት እዩ ሓንቲ እታ ትገልጽ ኣንጻር ናይ ዝንብሎ ዘለና ማለት እዩ ከም ደይ ተሰቐለ ኣነ ሕጂ ከም ዘይሞተን ከም ደይ ተሰቐለን ካብ መጽሓፍ ቅዱስ ከነረጋግጽ ከለና እዚ ኣላ ትብል ክትበሃል ከዓ ከም ተሰቐለን ከም ዝሞተን ኢሎም ዝገለጹ ኣላ ነዚ ኣይና ሕጂ ብመሰረት ተኣሽሙ ክንሪኣ ማለት እዩ እንተ ደኣ ኣብዚ ንደቀ መዛሙርቲ መጀመርያ እንታይ ኢልዎም ንሓደ ሰብ እኳ ክርስቶስ ምዃኑ ከይነግሩ ኣዚዞም ሕጂ ኣብ 21 እንታይ ይብል ካብ ሽዑ ኢየሱስ ንደቀ መዛሙርቱ ናብ ኢየሩሳሌም ክድይብ ብዓበይትን ሊቃውንትን ካህናትን ጸሓፍትን ብዙሕ ሓሳረ መከራ ክጸግብ ኢሉሎ ክቕተል ብሳልሳይ መዓልቲ ከዓ ክትንስእ ከም ዝግብኦ ክገልጸሎም ጀመረ ይብል ሕጂ እዞም ሰባት እዚኦም ሲ ኣብዚ ሕጂ ማቴዎስ ገይርዎ ዘሎ ከም ዝፈልጡ ገይርዎም ኣሎ ከም ዝፈልጡ ማለት እዮም ሕጂ ንሕና ዝሓለፈ ግዜ ርኢናዮ እዞም ሰባት እዚኦም ፍጹም ፍልጠት ከም ዘይነበሮም ምክንያቱ ዝፈልጡ ነይሮም ተዝኾኑ ተጸበይዎ ኣይምኸዱን ነይሮም እንደገና ካልኦት ሰባት እውን መጺኦም ብዛዕባኡ ክነግርዎ ከለዉ ዕሽነት ይብሉ ነይሮም ኣይኣመኑን ንሱ መጺ እውን ኣይኣመኑን ንምንታይ እዮም ዘይኣመኑ ዝፈልጥዎ ነገር ስለ ዘይነበረ ሕጂ ዝፈልጡ ነይሮም ከም ዝፈልጡ ገይሮም ሕጂ ብዚኣ ጽሒፎማ ዘለዉ ንምንታይ ድምስሶ እንድሕር ኢልና እቲ ትንቢታት ነዚ ድምስሶ ትንቢታት ኣሎ እንደገና ከዓ እዞም ሰባት እዚኦም ዝፈልጡ ከም ዘይነበሩ እውን ክጽበዩ ወይ ከኣሉ ወላ ብዛዕባ እዚ ጉዳይ እዚ ዝፈልጡ እውን ተዝነብር ነይሩ ከምቲ ማቴዎስ ዝብሎ ዘሎ ከም ዝስቀል ሳልሳይ መዓልቲ ከም ትስእ ተሲኢሎም ዘገርም ነገር ወይ ከዓ ተሲኢሎም መጺዎም ሲ ዘይምእመኒ ነገር የብሎምን ዘሰንብድ ነገር ኣይምነበሮምን ወይ ከዓ ካልኦት መጺኦም ተሲኡ ካብ ሞት ገለ ክበሃል ከሎ ንፈልጥ እንዲና ንሕና ክብሉ ዝግብኦም ግን እንታይ እዮም ዝብል ዘለዉ ጨሪሶም ነዚ ጉዳይ እዚ ከም ዘይፈልጡ ኮይኖም ማለት እዩ ንምንታይ ከም ዘይፈልጡ ዝኾኑ ዘለዉ ሳቶም ኣብዚ ግን ከም ዝፈልጡ ዝተገበሩ ስለዚ ነቲ ሞይቱ ዝበሃል ተሲኡ ዝበሃል ናይ ግድን ሓደ ጥቕስታት ክሕግዝ ዝኽእል ከቕርቡ ክእሉ እዮም እዚ እዩ ከዓ እቲ መሓረፍ ዘብሎ ክልተ ተጋራጨዋ ሓሳብ ኣብቲ መጽሓፍ ምህላው ንርዳእ ማለት እዩ እምበር ንሱ እንታይ ክንብል ንሪኦ ካልእ እንሆ ኩላትኩም ነንበይንኹም ነናብ ስፍራኹም እትዛወሩላ ንበይነይ እውን እትሓድጉኒ ግዜ ትመጽእ ኣላ ድሮ እኳ መጺኣ ግናኸ ኣቦይ ምሳይ እዩ እሞ በይነይሲ ኣይሓድገንን እዩ ወይ ከዓ በይነይስ ኣይኮንኩን ይብል እቲ ኣቦ እስኻትኩም ክትሓድጉን ኢኹም ኣቦይ ግን ምሳይ ኣሎ ይብል ማለት እዩ ሕጂ ትንቢት እንታይ ይብል ብዛዕባ ናቱ ናይ ሞት ዝተዛረቦ ማለት እዩ ኣነ ሕጂ ምስቲ ኣነ ዝዛረቦ ዘሎ ንሳቶም ሕጂ ሞይቱ ዝብል ክህልው ክእል እዩ ኣነ የለን ኣይበልኩን ክህልው ይኽእል እዩ ሞይቱ ዝብል ጥቕስ እውን ክህልው ይኽእል ይኸውን ምክንያቱ ናይ ግድን ከእትውሎም ንሓደ ሰብ ንሓደ እምነት እንድሕር ደኣኒ ከኣምን ደሊኻዮ ከምቲ ሓሳብ እቲ ክትእትወሉ ኣለካ ስለዚ እዚ ሓሳብ እዚ መስእቲ ካሉ ኢኮ ንዓኣ ተደጊፉ ዝኸይድ ዘሎ ኦኬ ካልእ ሰብ ክሓተን ንኽእል እዩ ማለት ሕጂ እሞ እንተረኣኒ ከምዚ ኢሉ ዝኸይድ ኣሎ ኮይኑ እሞ ጥቕሲ እንድሕር ኣሎ ኮይኑ ሞይቱ ዝብል ስለምንታይ ደኣ እሞኒ ንስኻ ኣይሞተን ኢልካ ትዛረብ ኣለኻ ኢሉ ክሓትት ትኽእል እዩ እዚ ጽቡቕ ሕቶ እዩ ሕጂ ኣነ ከዓ እንታይ ይብል ኣለኹ ኢየሱስ ከም ዝደሓነ ከም ዘይመውት ከዓ ተጻሒፉ ኣሎ ከመይ ኢሉ ደኣ እሞ እዚ ክልተ ነገራት ብሓደ ኸይድ ኣሎ ሞይቱ ዝብል እንድሕር ኣሎ ኮይኑ ኣይሞተን ከም ዘይሞተ ከዓ ዝገልጽ እንድሕር ኣሎ ኮይኑ
ኣይና ይተሓቂ ኢልካ ሕጂ ባዕልኻ ክትሓስቦ ዝግብኣካ ነገራት ኣሎ ማለት እዩ ምክንያቱ እቲ ምክንያቱ ክመጻካ እዩ መጀመርያ ኢየሱስ ከም ትፈልጥዎ ዝኾነ ዓይነት ጸሎት እንድሕር ገይሩ ይሰምዖ እዩ ሓቀይ ዶ በዚ ተሰምዑ ይኹም ኩላትኩም ኢየሱስ ዝገበሮ ጸሎት ይስማዕ ዶ ኣይስማዕን ፈጣሪስን ይሰምዖ ዶ ኣይሰምዖን እንድሕር ኣይሰምዖን ኢልና ካልእ ጉዳይ እዩ እንተ ደኣ እዎ ሰምዖ እንድሕር ኢልና ግን ኦኬ ሰምዖ እንድሕር ኮይኑ ንብል ማለት እዩ ኢየሱስ ኩሉ እቲ እሱ ዝብሎ ወይ ከዓ እቲ ጸሎት ዝገብሮ ትፈልጥዎ ኹም በዓል አልዓዛር ክትስእም ከሎ ከመይ ገይሩ ጸሎት ገይሩ ኣተሲእዎ እቲ ግን ጸሎት ደኣምር ባዕሉ ኣነ ባዕለይ ብገዛእ ርእሰይ ኣተሲእዮ ኢሉ ናይ ተዛረበን ከምዚ ነገራት የለና መጽሓፍ ቅዱስ ማለት እዩ ግን ወላው ንሳታ ሓፍቱ ማርታ ንኣልዓዛር ሓፍቱ ኣምላኽ እዚ ኩሉ ከም ሰምዓካ ይፈልጥ እያ ትብሎ ብቲ መጀመርያ ገና ናብኡ እንዳኸዱ ከለዉ ስለዚ ስኒ ንስኻ እንተትህሉ ናይ ሞተን ኣምላኹን ኩሉ ጸሎትካ ከም ሰምዖ ፈልጥ እየ እሞ ጸሎት ገበረሉ እያ ትብል ዘላ ምክንያቱ ኣምላኽ ዝለመንካየስ ይህበካ እዩ ኢላቶ ሕጂ እንታይ ንርኢ ኣብዚ ንሱ ይልምን ከም ዝነበረን በትሱ ዝልሙኖ ዘሎ ከዓ ፈጣሪ ይገብሮ ምህላውን ኢና ንርዳእ ማለት እዩ እምበር ባዕሉ ኣነ ብናተይ ወይ ከዓ ባዕለይ ብዓቕመይ ብክእለተይን ንኣልዓዛር ተስእዮ ኣነ የተስእዮ ኢሉ ኣይተዛረበን እንታይ ደኣ ጸሎት ገይሩ ከም ዝተስኦ ግን ዛረብ ማለት እዩ ምክንያቱ ኣብቲ ግዜ እውን እንታይ ኢሉ እዞም ኩሎም ኣብ ዘለዉ ንኽሰምዑን ኢሉ እምበር ንስኻ ደኣ ኩሉ ግዜ ትሰምዓኒ እንዲኻ ይብል ማለት እዩ ምስ ተስአ ኣልዓዛር ንላዕሊ ቋሕ ኣቢሉ ንላዕሊ እንዳጠመተ ኢየሱስ እዩ እዚ ንስኻ ዳ ኦ ኣምላኽ ኦ ኣቦይ ንስኻ ኩሉ ከም ትሰምዓኒ ይፈልጥ እንዴ ግን እዞም ኣብዚ ዘለዉ ንስኻ ከም ዝለኣካኒ ክፈልጡ ኢለየ እምበር ኣነ ደኣ ኩሉ ከም ትሰምዓኒ ፈልጥ እንዴ ከም ትሰምዓኒ ስለዚ ጸሎቱ ተሰማዕ ምዃኑ ርዱእ እዩ ስለዚ ኣብዚ ግዜ እዚ እንታይ ዓይነት ጸሎት እዩ ገይሩ ክንብል ከዓ ግባእ ማለት እዩ ያሬታ እንታይ ዓይነት ጸሎት እዩ ገይሩ እቲ ዝገበሮ ጸሎት ክንሪኦ ግባእ ማለት እዩ እንታይ ጸሎት ዝገብር ዘሎ ጸሎት ገይሩ ስኒ ኣይተሰምዐን እንድሕር ኢልካ እስኻ ትጋራጨዋ ኣለኻ ምስ ነብስኻ ማለት እዩ ምክንያቱ ንሱ ኩሉ ጸሎተይ ከም ሰምዓኒ ይፈልጥ እንዴ እዩ ዝብል ዘሎ ስለዚ ኢየሱስ ጸሎት ገይሩ ኣምላኽ ግን ኣይሰምዑን ኢየሱስ ክድሕን ደልዩ ካብቲ ሞት ዝመጾ ማለት እዩ ጸሎት ገይሩ ንኽድሕን ካብቲ ሞት ነገር ግን ኣምላኽ ግን ኣይሰምዑን እንድሕር ኢልካ እዚ ጸገም እዩ ምክንያቱ ኣብቲ ትንቢታት ክንምለስ ኢና ሕጂ መጀመርያ ትንቢት እንታይ ይብል ናይ ሎም መዓልቲ ንሪኣ መዝሙረ ዳዊት 116 መዝሙረ ዳዊት 116 እንታይ ይብል ካብ ቀዳማይ ከም በልኩሜ ድምፀይ ምህለላይ ሰሚዑ ብዛዕባ እዚ ኦፍ ኮርስ ብዛዕባ ዳዊት ብዛዕባ ኢየሱስ ተዛረቡ እዩ ብዛዕባኡ ምዃኑ ኣብ ታሕቲ ክመፀና እዩ ገሊኦም ነኖ እዚ ኮ ንሱ ናቱ ዝገበሮ ጸሎት እዩ ንዕኡ ይብሉ ነገር ግን ንዕኡ ከም ዘይኮነ ከዓ ኣብ ታሕቲ ይገልጾ እዩ ስለዚ ብዛዕባ ኢየሱስ ተዛረቡ ምዃኑ ዝገልጽ ትንቢት እዩ ድምፀይ ምህለላይ ሰሚዑ እዩ እሞ ንእግዚኣብሔር ኣፍቁሩ እየ እዝኑ ናባይ ኣድኒኑ እዩ እሞ መን ሕጂ ዝብል ዘሎ እቲ እግዚኣብሔር ማለት እዩ እዝኑ ናባይ ኣድኒኑ እዩ እሞ ኩለን መዓልትታተይ ናብኡ ክምህለል እየ እዚ ኢየሱስ ዝብሎ ማለት እዩ መዓስ ሞት ማእሰረ ሞት ክኸበኒ ፀበባ ሲኦል ሪኢኹም ማእሰር ሞት ክኸበኒ ፀበባ ሲኦል ሓዘኒ ጭንቀት መከራን ረኸብኩ ሽዑ ኣነ ዎ ጎይታይ ንነፍሰይ ኣድሕና ኢለ ስም እግዚኣብሔር ፀዋዕኩ እግዚኣብሔር ሩሕሩሕ ጻድቅን እዩ ኣምላኽና ከዓ መሓሪ እዩ እግዚኣብሔር ንገርህታት ይሕልዎም ኣነ ተሸገርኩ ንሱ እውን ደሓነኒ ንሱ እውን ደሓነኒ ነፍሰይ እግዚኣብሔር ሰናይ ገይሩልኪ እዩ እሞ ናብ ዕረፍትኺ ተመለሲ ሕጂ እንታይ ይብሎ ኣብ ሸሞንተ ንነፍሰይ ካብ ሞት ሪኢኹም ንነፍሰይ ካብ ሞት ንዒንተይ ካብ ንብዓት ንእጋረይ ካብ ምውዳቕ ኣድሒንካየ ኢኻ እሞ ይብል እንታይ ይብሎ ኣሎ ንነፍሰይ ካብ ሞት ኣድሒንካየ ኣብ ቅድሚ እግዚኣብሔር ኣብ ሃገር ህያዋን ክመላለሰ ኣመንኩም ስለዚ ተዛረብኩ ኣዝየ ተጨኒቐ ነበርኩ ኣነ ብስምባደይ ኩሉ ሰብ ሓሳዊ እዩ በልኩ
ኣብ ክንዲ እቲ ሰናይ ዝገብረለይ ኩሉስ ንእግዚኣብሔር እንታይ ወሬታ ክምልሰሉ እየ ጽዋይ ምድሓን ክወስድ ስም እግዚአብሔር ድማ ክጽውዕ እየ ሕጂ ሪኢኹም ነፍሰይ ካብ ሞት ንዕንተይ ካብ ንብዓት ንእጋረይ ካብ ምውዳቕ ኣድሒንካ ኢኻ ይብል ተመሊስና ሕጂ ኣብ ዳዊት 22 ንርአዩ ኣብ ዳዊት 22 እንታይ ይብል ዳዊት 22 እቲ ዓሪጉ ዝገለጾ ማለት እዩ ምክንያቱ ኣብ ማሪቆስ 15:34 እንታይ ይብል ብታሳዓይቲ ሰዓት ኢየሱስ ብዓቢ ድምፂ ኤሎሄ ኤሎሄ ለማ ሰበቕተኒ ኢሉ ጨረሐ ትርጉሙ ከዓ ኣምላኸይ ኣምላኸይ ንምንታይ ሓዲካኒ ዝብል እዩ ትርጉሙ ኣምላኸይ ኣምላኸይ ንምንታይ ሓዲካኒ ሕጂ ኣብታ ናይ መጀመርያ እንታይ ኢልና ነርና ኣምላኽ ምሳይሉ ኣይሓድገኒን እዩ ኢሉ ነይሩ ነቶም ሃዋርያት ማለት ንስኻትኩም ኩላትኩም ክትከዱ ኢኹም ንናቦታኹም ማለት እዩ ግን ኣምላኽ ግን በይነይ ኣይኮንኩን ኣምላኽ ምሳይ ኣሎ ኢሉ ዛረብ ማለት እዩ ኣብ ማሪቆስ 9 ኣብ ዮሃንስ 16:32 ማለት እዩ ግናኸ ኣቦይ ምሳይ እዩ እሞ በይነይሲ ኣይኮንኩን ኣይሓድጎን እዩ ማለት እዩ ሕጂ እንታይ ይብል ኣብዚ ኣብ ማሪቆስ ከዓ ልቅሑም ይብል ንምንታይ ሓደካኒ ይብል ኣቦ ኣምላኸይ ኣምላኸይ ንምንታይ ሓደካኒ ኤሎሄ ኤሎሄ ለማ ሰበቕተኒ ኣምላኸይ ኣምላኸይ ንምንታይ ሓደካኒ ኢሉ ይጭርሕ ነይሩ ይጭድር ነይሩ ብሎ ማለት እዩ ወይ ከዓ ኢሉ ጨረሐ ኢሉ ከምኡ ኢሉ ተዛሪቡ መን ኢየሱስ ሕራይ ሕጂ ኣምላኸይ ኣምላኸይ ንምንታይ ሓዲካኒ እዩ ዝብል ዘሎ ዳዊት ነዚ ዘኪርዎ ዳዊት ኣብ 22:1 እንታይ ክብል ኢሉ ኣምላኸይ ኣምላኸይ ስለምንታይ ሓዲካኒ ካብ ምርዳእይ ካብ ቃላተይ ኣውያተይ ርሑቕ ኢኻ ኢሉ ጸሎት ከም ዝገበረ ኢየሱስ ይዛረበሉ ሕጂ እቲ ኣምላኸይ ኣምላኸይ ንምንታይ ሓዲካኒ ዝብል ልክዕ ከምኡ የርእየና ኣሎ ማለት እዩ እዚ ኣብ ማቴዎስ 27 እውን ከምኡ ብላ ኣሎ ኣብታ ተሳዒቲ መዓልቲ ኣምላኸይ ኣምላኸይ ንምንታይ ሓዲካኒ ኤሎሄ ኤሎሄ ለማ ሰበቕተኒ ኢሉ ጨሪሑ ኢሉ ማቴዎስ 27:46 እውን ገሊፅዎ ኣሎ ሕጂ ኣብዚ ይቕፅል ኣሎ መን እዚ ዳዊት 22 ካብ ሓደ ይጅምረልኩም ዘለኹ እዚ ኣብ መንጎ ግን ልክዕ ሙሱእ ሰማዕ ኣብቲ ናይ ሓድሽ ኪዳን እዩ ምክንያቱ ድሓር ፅሑፍ ኣሎ ክብል ኢኖ ዎ ኣምላኸይ ብመዓልቲ እጠርዕ ንስኻ ገና ኣይትምልስን ብለይቲ እውን ትም ኣይብልን እታ ብማሕሌት እስራኤል እትነብር ንስኻ ቅዱስ ኢኻ ኣቦታትና ኣባኻ ተወኪሎም እዮም ኣቦታትና ኣባኻ ተወኪሎም እዮም ሪኢኹም ተወኪሎም እዮም ተወኪሎም ንስኻ እውን ኣናገፍካዮም ኣቦታትና ኢሉ በዓል መን እዮም እዚኦም ኩሎም እቶም ነቢያት ዝነበሩ ኣቦታቱ ኣብርሃም ይስሐቅ ያዕቆብ ኩሉ ፀገማት ዝነበሮም ንኣባኻ ተወኪሎም ንስኻ እውን ኣናጊፍካዮም ተወኪሎም ንስኻ እውን ኣናጋፍካዮም ካብቲ ጉዳይ ኣናጊፍካዮም ማለት እዩ ተጸጊዖም ናባኻ ማለት እዩ ካብቲ ፀገማት ተጸጊዖም ናባኻ ንስኻ እውን ኣናጊፍካዮም ካብቲ መከራ ስቃይ ማለት እዩ ሕጂ ካእሱ ልክዕ ከምኡ እዩ ዝልምን ዘሎ ኣቦታትና ናባኻ ተጸጊዖም ንስኻ እውን ኣናጊፍካዮም ኣባኻ ኣእዊ እሞ ኣእወዩ እሞ ደሓኑ ኣባኻ ኣእወዩ እሞ ደሓኑ ኣባኻ ተወከሉ እሞ ኣይሓፈሩን ኣባኻ ተወከሉ እሞ ኣይሓፈሩን ከምቲ ንሱ ዝበሎ ማለት እዩ ኣምላኽ እንታይ እዩ እንተ ደኣ ቀጫ ሃበኒ ኢልካዮ ስኒ እምኒ ሂበካን እዩ ሕጂ እቲ ዝሓተትካዮ ኣይሕፍረካኒን ማለት እዩ ስለዚ ሕጂ እንታይ ይብል ካብ 7-8 ከዓ ዝርእዩኒ ዘበሉ ይባጭውለይ ኣብ እግዚኣብሔር ይተዓቆብ እስኪ የናግፎ ብሂግዎ እዩ እሞ ንሱ የድሕኖ ኢሎም ርእሶም እናነቕነቑ ከናፍሮም ይምርጥጡለይ ኣለዉ ክብል እዩ ማለት እዩ ኢየሱስ ኣብቲ ግዜ እቲ ከምኡ ክብል እዩ ምስ ሓዝዎ ማለት እዩ ግናኸ ካብ ማሕፀን ወላዲት ዘውፃእካኒ ኣብ ኣጥባት እኖይ ብርግኣት ዘዕረፍካኒ ንስኻ ኢኻ እግዚኣብሔር ብል ማለት እዩ ሕጂ ባዕሉ ዝልምኖ ዘሎ እዩ ከምኡ ክብል ኢሉ እዩ ኣምፂዎ ዘሎ ናይ ዳዊት ከምኡ ኢሉ እዩ ከዓኒ ኣብ ማቴዎስ 1:18 ተሪኢኹም ልደት ኢየሱስ ክርስቶስ ከምዚ ኢሉ ኣዲኡ ማርያም ይብሎ መን ኣዲኡ እቲ ኣዲኡ ማለት እዩ ምክንያቱ ንሱ እንታይ ዝብል ዘሎ ሕጂ ኣብ ዳዊት 22:9 ግናኸ ካብ ማሕፀን ወላዲተይ ዘውፃእካኒ ኣብ ኣጥባት እኖይ ብርግኣት ዘዕረፍካኒ ንስኻ ኢኻ ብሎ ኣሎ ኣዲኡ ከም ዝነበረቶ ዝገልጽ ካብ ብዙሕ ኣሎ ኣዲኡ ማርያም ምዃና ማለት እዩ ማቴዎስ 2:11 ነቲ ሕፃን ምስ ማርያም ኣዲኡ ይብሎ ረኣይዎ ማቴዎስ 12:46 እንሆ ኣዲኡን ኣሕዋቱን ክዛረብ ኣዲኡን ኣሕዋቱን ክዛረብዎ ደለዩ ኣብ ወፃኢ ደው በሉ እዚ ከዓኒ ኢየሱስ ኣሕዋት ከም ዝነበርዎ ዝገለጸሉ እዚ ካልእ ግዜ ንኣትዎ ኢና ምስ ማርያም ምስቶም ኣሕዋቱ መፅያስ እቶም ሃዋርያት እዮም ሕጂ ይሓቱ ይነግርዎ ዘለዎ ማለት እዩ እንታይ ኢሎሞ
ኣዴኻን ኣሕዋትካን ስመጽዮም ኣለዉ ኢሎም ዝነገርዎ ኣብ ማቴዎስ 12:46 እንታይ ንርኢ ኣብዚ ኣዲኡም ዝኾነት ኣነ ዝነግር ዘሎ ማርያም ኣዲኡ ምዃና ይገልጽ ኣሎ ስለዚ ግናኸ ኣብ ማሕፀን ወላዲተይ ዘውጻእካኒ ግናኸ ኣብ ማሕፀን ወላዲተይ ዘውጻእካኒ ኣብ ኣጥባት እኖይ ብርግኣት ዘዕረፍካኒ ይብል ኣሎ የስ ናይ ባሕቅኻኒ ኣብ ማሕፀን ነይሩ ኣብ መን ግን ዓሪፍዎ እግዚኣብሔር ይብሎ ኣሎ ስለዚ ከመይ ገይሩ እውን ኣብዚ ኣምላኽ ኸውን ዝብል እዚ ካልእ ጉዳይ ንሕና ኣብዚ ኣነ ዝሪኦ ዘለኹ ናይ ክሩሲፊክሽን ወይ ከዓ ናይ ሞይቱ ኣይሞትን ስለ ዝኾነ ኣብቲ ናይ ኣምላኽነት ክበፅሕ ከሎ እዚ እውን ሓደ ካብቲ እንተኣሸሚ እዩ ሓደ ካብቲ መርትዖታት እዩ ስለዚ ካብ ማሕፀን ወላዲት ኣባኻ ወደቕኩ ካብ ከርሲ እኖይ ጀሚርካ ንስኻ ኣምላኽ ኢኻ ኢየሱስ ከምዚ ኢሉ ክዛረብ ከሎ ሰኒ ከመይ ገይሩ ኣምላኽ እዩ ትብልዎ ኣነ ብጣዕሚ ገርመኒ ማለት እዩ ካብ ማሕፀን ወላዲተይ ኣባኻ ወደቕኩ ካብ ከርሲ እኖይ ጀሚርካ ንስኻ ኣምላኸይ ኢኻ እዚ ከምዚ ክብል ኢሉ ዳዊት 22 ማለት እዩ ስለዚ ከምዚታት ኢሉ ቅፅል ናይ ዳዊት ማለት እዩ እንድሕር ኣብ ግብሪ ሃዋርያት ከዓ ሪኢኹሞ 25 ኣብ 22 ዳዊት እንዴና ንቅፅል ዘለና ቅሬታ ስለዚ እቲ ትንቢት ሕጂ እቲ ትንቢት ሶሪ ይቅፅል ኣሎ ማለት እዩ ብዛዕባኡ ተዘረበ ሓይለይ ከም ገልዒ ነቂፁ ልሳነይ ኣብ ትንሓገይ ጠቢቑ ናብ መሬት ሞት ኣውደቕካኒ ኣኽላባት ከቢቦምኒ ኣኼባ ገበርቲ እከይ ኣማእኪሎምኒ ኣእዳወይ ኣእጋረይን ሸንኪሮሞ እዮም ኣእዳውን ኣእጋሩን ተሸንከረ ካልእ ኣሎ ድዩ ብጀካ የሱስ ንስኹም ትብልዎ ማለት እዩ ብጀካ የሱስ ካልእ ሰብ ተሸንከረ ኣሎ ንዳዊት ሸንኪሮሞ ድዮም ኣእዳውን ኣእጋሩን ስለዚ ንዕኡ ግን በቲ ንስኹም ትብልዎ ተሸንኪሩ ገለ ትብሎ ብኡ ግን ሞይቱ ይሞተኒ ሕጂ ዘሎ ብዚ ንኩሉ ኣዕፅምተይ ክቆፅሮ እኽእል እየ ንሳቶም ይጥሙቱ ይዕዘቡ ኣለዉ ንክዳውንተይ ይማቆልዎ ንቐምሸይ ዕፃ የውድቁሉ እዚ ከዓ ልክዕ ተገሊጹሎ ኣብ ዮሃንስ 19:24 እዚ ሕጂ ዳዊት ይዛረብ ዘሎ ብትንቢት ማለት እዩ ናይ ትንቢት ዘረባ ይዛረብ ዘሎ ስለዚ ኣእዳው ኣእጋሩን ሸንኪሮሞ ኣእዳውን ኣእጋረይን ሸንኪሮሞ እዮም ኢሉ ከዓ ዛረብ ኣሎ ብዚ ኢየሱስ ማለት እዩ ከምዚ ኢሉ ክዛረብ እዩ ንኩሉ ኣዕፅምተይ ክቆፅሮ እኽእል እየ ንሳቶም ይጥሙቱኒ ይዕዘቡኒ ኣለዉ ንክዳውንተይ ከዓ ይማቆልዎ ንቐምሸይ እውን ዕፃ ወይ ከዓ ዕጫ ማለት እዩ ይውድቁሉ ዕጫ ውዲኦምሉ ክዳውንቱ ተማቒሎሞ ዶ እወ ስለዚ እዚ ትንቢት እዚ ብዛዕባ መን ዛረብ ኣሎ ብዛዕባ ኢየሱስ ማለት እዩ ዮሃንስ 19:24 ነንሕድሕዶም ከዓ ንዝበፅሐ ክበፅሖ ዕጫ ደኣ ነውድቀሉ ዕጭ ነውድቀሉ እምበር ኣይንቐዶን ተባሃሉ ነቲ ክዳውንቱ ማለት እዩ እቲ ክዳውንተይ ንርእሶም ተማቆልዎ ንቐምሸይ እውን ዕፅ ማለት እዩ ወይ ከዓ ዕጫ ይብልዎ ተዋደቁሉ ስለዚ ዝብል ፅሑፍ ምእንቲ ክፍፀም እዩ ሕጂ ሪኢኹሞ እዛ ዝብል ፅሑፍ ምእንቲ ክፍፀም እዩ ኣየናይ ፅሑፍ እዩ ሕጂ ክፍፀም ዝብሎ ዘሎ ኣብ ካልእ ቦታ ኣበይ ናይ ቦታ ኣሎ ዕጫ ከም ዘውደቁሉ ነቲ ዝተማቐልዎ ንምንታይ ኣነ ዝብል ዘለኹ ገሊኦም ሰባት እዛ ዳዊት 22 ስኒ ናይ የሱስ ኣይኮነትን ኢሎም ክነፅጉዋ ደልዩ ግን ናይ የሱስ ምዃና ኣብዚ 2-3 መርትዖታት ኣለዋ ማለት እዩ ከም ዝኸበብዎ ይገልጽ እዩ ንኣብነት ሕጂ ንሶም ከም ዝኸበብዎ ኩሎም ንዕኡ ከም ዝኸበብዎ ከም ዝርእይዎ እቶም ኣኽላባት እዩ ዝብሎም ዘሎ ኣብ ግብሪ ሃዋርያት ከዓ ልክዕ እቶም ካብ ኢየሩሳሌም ዝወረዱ ኣይሁድ ከቢቦሞ ደው በሉ ይብል ከም ዝኸበብዎ ነገር ከም ተተሓዘ ማለት እዩ ስለዚ ሕጂ ካልኣይ ከዓኒ እቲ ቀሚሽናቱ ወይ ከዓ ክዳውንቱ ከም ዝማቆልዎ ይገልጽ ስለዚ ዕጫ ውዲቖም እዮም ተማቒሎሞ ብዕጫ ውዲቖም ተማቒሎሞ እዚ ፅሑፍ ኣሎ ኢሉ ኣይ ናይ ፅሑፍ እዩ ከምኡ ዝብል ዘሎ ብጀካ ናይ ዳዊት 22 ሲ እቲ ፅሑፍ ኣሎ ክብል ከለኩ ኣብ ፅሑፍ ክርከብ ኣለዎ እንተደኣ ዘየሎ ኮይኑ ነናይ ፅሑፍ እዩ ኣሎ ዝብሎ ዘሎ ስለዚ እቲ ትንቢት ናይ ብዛዕባ ኢየሱስ ዝዛረብ ከም ዘሎ ዝገልጽ ሕጂ ኣብዚ ኣብ ዮሃንስ 19:24 ንቐምሻይ ክዳውንተይ ንርእሶም ተማቆልዎ ንቐምሸይ እውን ዕጫ ተዋደቁሉ ዝብል ፅሑፍ ምእንቲ ክፍፀም ይብል ኣየናይ ፅሑፍ እዚ እቲ ናይ ዳዊት 22 ኣብ 22:17-18 ዕጫ ክዋድቁሉ እዮም ዝብል ስለዚ ብዛዕባ ኢየሱስ ዝዛረብ ኣሎ ወላ ዮሃንስ እውን ምስክር ኣሎ ማለት እዩ በዓሉ ዮሃንስ ዝምስክሮ ዘሎ ሕጂ እንታይ እዩ እዚ ቀደም ተገሊጹ ነይሩ ብትንቢት ይብል ኣሎ ግን ከምዚ ድሕን እዩ ከዓ ተገሊጹ ዘሎ
ترديكم كم زد حني تقليت زلو مالتي عندنا نسخة أملاك كم زي كونه أملاخي زبلو مالتي كم محسن ولاليتي أباخا ودوكو كاب كرسي إنه جميركا نسخة أملاخي إخايلو زاربو له حد أملاخ زنبرة مالتي سلازي توم أبوتات كأتو وكيلو من أباخا أنا كيف كايوميخا أدحين كايوميخا نعيون كم أدحنني لي يزلم من دلوبزي ماتيوس 27:35 كم أخا مسقلو خا يبل عجا أوديقم كداونتو تماقلو حجتنا عجا مودا أبزلو لوكاس 23:34 كا دسيم نخداونتو خا عج أوديقم تماقلو يبل ماريكوسون قليصولو كداونتو قميشو ننفس وقفهم انتاي كم زبصحو خا عجا أودوقو يبل إذا حج انتاي رداكا زم كلهم زم هواريات أبزلو يوحنس ماتيوس لوكاس ماريكوس عجا أودي كم زودقن نتي كداونتو تماقلهم بعجا هم زوصدو مالتي تخفافيلو مالتي أي ناي تنبيتي حجزي يوحنس زبل صحف الله عجا نقميسيسي عجا توادؤلو زبل صحف الله يلو زخا داويت 22:17 كغلصلكم صنحكو نسو مالتي سلازي داويت زاربو زلو بزعبا مني بزعبا نا يسوس زاربالو مالتي حجب زنتاي نرئي كا 19 دحر كيدنا غويتاي نسخا غنا اباي كاباي يترحق نسخا حيلي إخا نمردئي قلطف يبل مالتي كم زعينة صولو تقبر مالتي يسوس يلو صحيفو مزلو أب 22:19 مالتي داويت مزمور داويت حجي أبزنتاي نرئي نقبو اغزابير كم زدحنو حجي فلطكو بناي اتا يمانيتي حيل مدحان يبل سلازي كم زدحن أب كالقوتاون أب 26 قليصولو داويت 26 نقبو اغزابير كم زدحنو كم تا ياخد حنو مو كدحنو بلال كم تا ياخد حنو سكن غوروني قال دحنت الله دي اتا حنتي سوز طلبا زلو ويكا تا حنتي زحتا زلو ويكا نسو ጸሎት ዝገብራ ዘሎ እንታይ ካብዛ ጽዋዚ ኣድሕነኒ ትብል እያ ስለዚ ካብዛ ናይ ሞት ጽዋዚ ኣድሕነኒ እንዳበለስኒ ከም ዝድሕን ሕጂ ፈለጥኩ ኢሉ ዳዊት ተዛሪቡሎ ትንቢት ኣብ 20:6 ማለት እዩ በናይ እታ የማነይቲ ሓይሊ ዓይነት እያ የማነይቲ ሓይሊ ምድሓን ኢሉ ኣሎ ስለዚ ኣብ 22:19 መዝሙረ ዳዊት ጎይታይ ንስኻ ግና ካባይ ኣይተርሓቅ ንስኻ ሓይለይ ኢኻ ብሎ ሓይል የማነይቲ ሓይሊ ናቱ መን እዩ ፈጣሪ እዩ እንድሕር ፈጣሪ ሓይሉ ናቱ ዘይኮነ ሓይሊ ተዘይሃቦ ወይ የማነይቲ ሓይሊ ትበሃል እንተዘይሃቦ ወይ ከዓ የማነይቲ ሓይሊ ማለት እዩ ካብ ሰማይ እንታሹ መላእኽቲ ተራእይዎ ገለ ዝብል ኣሎ ድሓር ካልእ ግዜ ንኣትዎ ኢና ግን እዚታት ኩሉ ሕጂ እንታይ ዘርእየካ እቲ ሓይሊ ምንጭ ናቱ ካብ ፈጣሪ ምዃኑ ናቱ ይኮነን ስለዚ ኣብ ካልእ እውን ተመሳሳሊ እንታይ ንርኢ ነፍሰይ ካብ ሴፍ ነታ ቀንደይ ከዓ ካብ ኢድ ኣኽላባት ኣናግፋ ሪኢኹም ነፍሰይ ካብ ሴፍ ካብ ዝቆትልዎ ማለት እዩ ነታ ቀንደይ ከዓ ካብ ኢድ ኣኽላባት ኣናግፋ ካብ ኣፍ ኣንበሳ ኣድሕነኒ ኣብ ቀርኒ ጎባይ ሰማዕካኒ ስምካ ንሕዋተይ ከዘንትወሎም ኣብ ማእከል ማሕበር ከመዝግነካ እየ ኣቱም ንእግዚኣብሔር ትፈርሑ ኣመስግንዎ ኣቱም ዘርኢ ያዕቆብ ዘበልኩም ወድስዎ ዘርኢ እስራኤል ኩልኩም ፍርሕዎ ይብል ከዓ እዚ ከዓ ነቲ ጸሎት ዝገበሮ ነቲ ካልእ ሰብ ክነግሮ ይብል ኣሎ ኣብታ ካልኣይ ምፅሊ ክነግሮ መዓሲ እንተይ ስለዚ ኣብ ዳዊት 22:24 ንፀበባ እቲ ጥቁዕ ኣይነዓቆ ኣይዋርዶን እዩ እሞ ናብኡ ምስ ኣእወየስ ሰምዖ እምበር ንገጹ ካብኡ ኣይከወለሉን እዚኣታ ኢምፖርታንት ዝኾነት እያ ሕጂ ካብዛ ጥቕሲ ዳዊት 22:24 ንፀበባ እቲ ጥቁዕ ኣይነዓቆን ይልምን ኣሎ ኢየሱስ ስለዚ እቲ ፀበብኡ ነቲ ጉዳዩ ኣይነዓቆን ኣይዋርዶን እዩ እሞ ኦፍኮርስ ኣይዋርዶን እዩ ምውራድ ማለት እዩ ካብ ሞት ክድሕን እንዳበለ ካብ ሞት ክድሕን እንዳለመነ ከሎ እንተ ደኣ ዘይመለሰሉ እዚ ሕጂ ተዋሪዱ ማለት ኢየሱስ ወላቶም እስራኤል ከሆም እዮም ዝልዎ ዘሎ እስኪ ሕጂ ከም ዝግበር እስኪ ሕጂ የድሕንካ ይምፃእ መን ይኸድሕንካ ሕጂ መን ይኸድሕነካ ሕጂ ገለገለ እዮም ዝብልዎ ዘለዉ ስለዚ ሕጂ ንሱ ዘድሕኖ ከዓ ከም ዘሎ ፈሊጡ ኣሎ ናብኡ ከዓ ተወኪሉ ኣሎ ብሎ ኣሎ
ስለዚ ከምዚ ንድሕር ኮይኑ ንሱ ዝለመኖ ዘሎ ኣድሕነኒ እንዳበለ ካብቲ ጸሎት ዝገብሩ ዘሎ ማለት እዩ ከምቲ ዕብራውያን 5:7 ገሊጽዎ ዘሎ ንሱ ብዘመን ስጉኡ ከሎ ብብርቱዕ ዓውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ከምዚ እንዳበለ ከመይ ጌርኩም ትጠፍኡ ዕብራውያን 5:7 ረኣይዎ ንሱ ብዘመን ስጉኡ ከሎ ብብርቱዕ ዓውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ መን እዩ ካብ ሞት ከድሕኖ ዝከኣሎ ጸሎትን ምህለላን ምስ ኣቕረበ ብዛዕባ ንኣምላኽ ምፍርሑ ምስ ተሰሚዐ ሕጂ ተሰሚዑ ንሱ እንታይ እዩ ድምን ዘሎ ብብርቱዕ ዓውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ኣምላኽ ምስ ተማህለለን ምስ ኣቕረበን ምህለለኡ ምስ ኣቕረበ ተሰሚዐ ሽዑ ተሰሚዑ ማለት ኣብ መጽሓፍ ቅዱስ እንታይ እዩ ተመሊሱሉ ማለት እዩ ሕራይልዎ ፈጣሪ ማለት እዩ ምክንያቱ መብዛሕትኡ ልማናታት ብተሰሚዐ እዩ ተሰሚዑ ኣምላኽ ሰሚዕዎ እንድሕር ኢሉ ጸሎትካ ሰሚዕካ ማለት እዩ ሕራይልካ ማለት እዩ ስለዚ እንታይ ኣይዋርዱን እዩ ናብኡ ምስ ኣእወየስ ሰምዖ እምበር ንገጹ ካብኡ ኣይክውለሉን ይብል ኣሎ ዳዊት 22:24 ንገጹ ካብኡ ኣይክውለሉን እዩ ሕቁኡ ኣይህቦን እዩ ማለት እዩ ክምልሰሉ እዩ ክሰምዖ እዩ ሰምዖ እምበር ንገጹ ኣይክውለሉን ሪኢኹም ስለዚ በዚ ምኽንያት እዩ ኣብ ዮሃንስ 7:33 ኢየሱስ እንታይ ኢሉ ተዛሪቦም ስለዚ ኢየሱስ ገና ቁሩብ ዘመን ምሳኻትኩም እየ ናብቲ ዝለኣኸኒ ከዓ ክኸይድ እየ ክደልዩኒ ኣይትረኽቡሉን ኢኹም ናብቲ ኣነ ዘለኽዎ ከዓ ንስኻትኩም ክትመፁ ኣይኮነልኩምን እዩ በሎም ስለዚ ኣይሁድ እንታይ ኢሎም ንሕና ክንረኽቦ ዘይንኽእልሲ እዚ ናበይ ክኸይድ ኮን ሓሊኑ እዩ ናብቲ ኣብ ሃገር ጽርያ ጽርኢ ፋሕ ኢሎም ዘለዉ ደኾን ይኸይድ እሞ ነቶም ጽርያውያን ከምህር ሓሲቡ ኮይኑ ድዩ ይብሉ ማለት እዮም ክደልዩኒ ኣይትረኽቡንን ኢኹም ናብቲ ኣነ ዘለኽዎ ክትመፁ ድማ ኣይኮነልኩምን እዩ ዝብሎ ቃል እንታይ እዩ ተባሃሉ ሪኢኹም እዚ እቲ ምስጢርናቱ ማለት እዩ ክደልዩኒ እሳቶም እንታይ ሓስብሎ ክደልይዎ እዮም ኣይረኽቦን እዮም ማለት ኣብዛ ዓለም እዚኣ ተሓቢኡ ወይ ናብቶም ጽርያ ኸይዱ ናብቲ ሓንቲ ከተማ ኣትዩ ናብቲ ሓንቲ ሃገረሰብ ክሕባእ እዩ ኣብቲ ኸይዱ ከምዘይረኽብዎ ማለት እዩ ካብኣቶም ክሃድም እዩ ኖ እሱ ዝዛረቦ ዘሎ ግን እሶም ኣይተረድኦምን ኣሎ ከምኡ እዮም ዝሓስቡ ዘለዉ ግን እንታይ እዩ ኢሎም እውን ተጨኒኦም ኦፍኮርስ ንሱ ዝዛረቦ ዘሎ ግን ናብቲ ኣነ ዘለኹ ኣይትኸዱን ኢኹም ዘለዉ ንሰማይ ዝኸይድ የለን ክዕርጎ እዩ ክደልዩኒ ኣይትረኽቡንን እዮም ደልይኹም ኣይትረኽቡንን ኢኹም ኢልዎም ናብቲ ኣነ ዘለኹ ከዓ ክትመፁ ኣይትኽእሉን ኢኹም እንድሕር ደኣኒ ኣብዛ ጽርያ ትበሃል ዓዲ ዳ ወላ ኣብ ከምዚይ ዓዲ ኣሎ ኢሎም ሞ ክመፁ ክእሉ እዮም እኮ ግን እዚ ዝብሎም ዘሎ ኣይትኽእሉን ኢኹም ናብቲ ኣነ ዝኸዶ ንስኻትኩም ክትመፁ ኣይትኽእሉን ኢኹም እዚ ከዓ እንታይ እዩ ዘርድእ ማለት እዩ እንታይ ይርድኣኩም ኣብዚ ክዓርግ እዩ ንሰማይ ስለ ዝዓርግ ንሰማይ ስለ ዝኸይድ ክደልይዎ እዮም ኣይረኽብዎን እዮም ደልዮም ወላ ኣብዚ ግዜ እዚ ኸማን ብካሜራታት ተዝረኽቦ ተዝደልዮ እውን ኣይምረኽብዎን ማለት እዩ ምክንያቱ ኣብዛ መሬት እዩ ዝደልዩ ዘለዉ ንሱ ከዓ ዝብሎም ዘሎ ኣብዛ ናይ መሬት ጉዳይ ኣይኮነን ምክንያቱ ክመፁ ኣይክእሉን እዮም ናብቲ እሱ ዘለዎ ናብቲ ኣነ ዘለኹ ከዓ ንስኻትኩም ክትመፁ ኣይኮነልኩምን እዩ ጨሪሹ ኣይኮነልኩምን እዩ ማንም ሰብ ብፈጣሪ ድሌት ተደይ ኮይኑ ንላዕሊ ክወፅእ ዝኽእል የለን ስለዚ ሕጂ ኣብዚ እንታይ ንርኢ ማለት እዩ ከምዚ ደሓነ ምክንያቱ ኣይትረኽቡንን ኢኹም ናብቲ ዝለኣኸኒ ክኸይድ ብሎም ኣሎ ድሓርቲ ዝለኣኸኒ ዝብል ዘሎ ኣበይ እዩ ዘሎ ናብቲ ዝለኣኸኒ ከዓ ክኸይድ እየ እቲ ዝለኣኾ በይ ዘሎ ኣብ ዓዲ ጽርያ ኣሎ ወይ ኣብ ኢየሩሳሌም ዲ ዘሎ ኣብ ሰማይ ዘሎ ኣብ ሰማይ ዘሎ ኣቦኹም እንዳበለ ዘምህር ነይሩ ናብቲ ኣብ ሰማይ ዘሎ ኣቦይ ኣይወፃእኩን ኢልዋ ማርያም እንታይ ኢልዋ እታ መግደላን ምስ ረኸባ ኣይተንክፍን ኢልዋ ናብ ኣቦይ ኣይወፃእኩን ናብ ኣቦይ ኣይከትኩን ኣይዓረኩን ንላዕሊ ስለዚ እዚ እቲ ዓበይቲ ኣብ ውሽጢ መጽሓፍ ቅዱስ ተገሊጹ ዘሎ ብዛዕባ ኢየሱስ ዘይሞተ ምዃኑ ሕጂ ናበይ ንምጻእ ማለት እዩ ዝመጽእ ዘሎ ኣርእስቲ ኣለዋና ምድቅ እንታይ ሽሙ ዳዊት 91:1 ከምኡ እውን ኢሳያስ 53:10 እዚአን ምስቲ ናተን ጉዳይ ክንሪኦ ኢና ማለት እዩ ከመይ ከም ምዃኑ ንዝመጽእ ዘሎ ነገር ግን ሕጂ ኣብ ምንታይ ንዛረብ ብመሰረቱ
سبات لومي انتي يبلو مسلكم أنا مني زحلف جزء سمعهم نير كابتم سبختي مالتيهم نبي محمد صلى الله عليه وسلم نبي محمد انتي تأمرات كيروم أنا حجي أبزي قلت أنا ناي كساب سلسة شح تأمرات كم زلهم نبي محمد صلى الله عليه وسلم تصحيف الله مالتي من البات زي زمت سدلو قصنا بلنا هنرينا جن انتي تي تأمرات حجي سبسي انتي يدلي مسلوكم تأمرات يدلي إذا كلهم حجي أبزنا بنت تريهم زلهم أجانن تنوصاكم علىنا قال تأمرات يوم سوم زحسبون أبنت حجي حدا سب متيو بزعبانات كتاريخ كزارب كله نسخة أبزهم زعدت وليدك كم زي كل تحوات الله أكل زبال أكل كبال كبلك هولو إذا ساتهم تاي حسبو تأمرات حسبو إذا سبزي تأمرات سلزلو إيو زارب زلو بزعبان بر كم يجرو فلت سلازي كال حيلي تزاريبو له فلتون أي كإلني of course فلت أي كإلني انتي اتحيلي تزاريبو زلو ويأتي دعوه زهو زلو information جن من إيو زبلو جن يفلتوني زيهم تيفلتوه السوقن انتي إلوهم دلو أنا بمكاب إغزابير زمت منفس ويكا كفت أر زمت منفس يو كم زيلني إغزابير كم زيلني دابلي مبزارو بردلو مالتيهم ولا كسب ملأختاتون هو بيم إغزابير كم زيلني حنسابني إسياس ملأخته بو حنساب قليهم أبسل سمعت خموتي زبول ولو أمنا إثيوبيا أبسل سمعتي بقى خموتي إغزابير كم زيلني يلوم زارو جن زي كون خاطر نحت وداي بزحات الله حجي كم زي خمزيلهم كاب كسب موتات مالتي موتات نأكل أتسعي وخيد نأكل مويتو زلو أتسعي ومقابرو كده أتسعي لوم تمالي تقبر سب نتي ناتو بيتسب وسيتكا أنا خطوسو إغزابير إذا خطوسي إلني يسوس متي خطوسي إلني زي أنا هي بكالو هنا عها كقلت كله أتسعي وخطسأل كايو موت كتتسوي خمس بالنجار سلازلهم نزي حيزهم مالتي وكيدهم إذا عينة أمرات كجبرز دليلو نجرجن كلهم حافيرهم يم تمليسهم بجكاتي فيلم سرحو مالتي أو حدا عدي فيلم سرحو لو بعلاتهم زك أنا بروه ببوليسون بعلو ندا ترجعت أزمة مالتي بوليس كله مسرائيو ثم أو شيرز جبرو نتو قداي مسرائيو تعشوا ما هو ينتصنيحو مالتي جيجا هو ينتصنيحو لذي حجي انتي زلو تأمرات سينمتاي أب تأمرات حدا سبي زنبل تأمرات كرئيد اللي حج مالتي تأمرات النبيات توهيبوهم أب جيزهم تأمرات هاللوم كلهم نبيات أب جيزهم تأمرات كجبرو يخولوا يوم بفتار حيلي كله بفتار حيلي ولا يسوس جبرو زنبر بوملو أنا بعلي زي بخلتي جيري زبل أب ما نم مصحف يلن بعلي جيري بخلتي زبل حتى كله إذا كله تأمرات كاب متى أخذ تجبر زلها خبلو كله إذا كله تأمر تجبر زلك نايتزل آخر نيم برناتي هيكون اللي يزبل أكان أنت زوج أم زلها بس أبعت أملاخ مبر يزبل أنا يكون كنت تجبر زلها ስለዚህ ሕጂ ኩሉ እንታይ ሂቦ ማለት ንፈጣሪ ሕጂ እቲ ተኣምር ዝደሊ ኣብ ተኣምር ተመርኪሱ ኣነ ስኒ እንተዳ ተኣምር ዘይገበሮ ኮይኑ ነዚ ከኣምነየ ኣይኣምነነ እንድሕር ደኣ ገይሩ ኮይኑ ተኣምር ከዓ ከኣምነ ኢሉ ሎሚ ዝዛረቡ ዘለዉ ሰባት ኣብ ማቴዎስ 12:39 ሂብዎም ኣሎ ኣብ ማቴዎስ 12 ሂብዎም ኣሎ እንታይ ኢሉ ሂብዎም ኣሎ 12:39 እንታይ ኢሉ مجمريا اتي تأمرات زدلي ولدو انت عينت ولدو تأمرات زدلي زخون النبي متيو نفت ارتو مولوسو إلو كزاروهم كسوبكم كله حرايكو بلو قباء مالتي كختلو كمهارو قباء نقرقن انتاي دلي حجي نتي املاح سولو دلو مسب نعو انتاي حتو تأمرات هارينا نأمن الكابلو تأمرات ريوم كازي آمنو معاتيهم زلو أرئينا بلو يرئيهم ولا حتى ناي حدا كابو أبنت انتايو ناي فرعون اندحر رئيخمو بزحت عمرات أرئيو موسى مالتيو سيدنا موسى ويكا موسى بزحت عمرات نفت أرئيو لمينو أرئيو نقرقن أمينو دي أي أمنن قال يوم حجي أرئينا بلو مو دحر مصر أي وغن زي أمونو معات هزبتات يمزلو بر بتي تأمر زئمن نيرو زي أمنو نيرو تتخونو دك أسابات إذا كل بزحت أمرات يمريهم لك إسرائيل بعلم كاب أبزناي سينا كموت أخلو ناب بحري سجرون كله سجيرهم إذا عبيت أمري حد بحري خفت لك كم من قد خون لك نجرجن نزي نزريهم نزت أمر زريهم سجر مسبولو شعون شعينهم نمراح كأمر جميرهم
ኣብ ዓዶም ከማና ይኣትውን ኣብ ሃገሮም ከይኣትዎ ከለዉ ኣብ መንገዲ ንምራሕ ኣምላኽ ኢሎም ከኣምንዎ ጀሚሮም ማለት እዩ እዚ ተኣምራት ጠቒሞም ዶ ኣይጠቐሞምን ንፈጣሪ ዝደሊ ሰብ ተኣምራት ኣይኮነን ዝፅበይ ኣእምሩኡ ክሓስብ ይግባእ ብኣእምሩኡ ክሓስብ ይግባእ እቲ ኣእምሮ ከስርሖ ኣለዎ እንድሕር ተኣምራት ትፅበይ ኮንካ የሱስ እንታይ ኢሉ ኣሎ መስለኩም ኣብ 12:39 ማቴዎስ እንታይ ኢልዎም ምስ ሓተትዎ ንሱ ግና መሊሱ በሎም ማለት ኢሎሞ መምህር ተኣምር ኣርእየና ኢሎሞ ከምዚ ሕጂ ዝሓትዎ ዘሎ ተኣምር ኣበይ ኣሎ ተኣምር ነቢ መሓመድ ኣበይ ኣሎ ተኣምር ገይሮም መዓኑ ተኣምር ዝገበርዎ መዓት ኣሎ ግን እንታይ ኢልዎ መስለኩም ክፋእን ዘማውን ወለዶ ትእምርቲ ይደሊ መን እዩ ዝደሊ ሕጂ ተኣምር መስለኩም ክፋእን ዘማውን ወለዶ ኢልዎ በዓሉ ኢየሱስ ተዛረቦ ማለት እዩ ክፋእን ዘማውን ወለዶ ትእምርቲ ይደሊ ክፋእን ዘማውን ስለ ዝኾነ እምበር ብሓቂ ናብ ፈጣሪ ክምራሕ እንድሕር ዝደሊ ኮይኑ ኣእምሩኡ ክስርሖ ግባእ ንምንታይ ክስርሖ ግባእ ንኣብነት ሕጂ ሓንቲ ወይ ገልፃ ፀናሕኩ ኢየሱስ እንታይ እዩ ዝልምን ዘሎ ኢየሱስ ንሱ ብዘመን ስጉእ እንከሎ ብብርቱዕ ዓውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ መን እዩ ካብ ሞት ከድሕኖ ዝከኣሎ ስለዚ ኢየሱስ ሕጂ ካብ ሞት ክድሕን ደሊ ኣሎ ማለት እዩ ካብ ሞት ነቲ ካብ ሞት ከድሕኖ ዝከኣሎ ከዓ እንታይ ይገብር ኣሎ ጸሎት ይገብር ኣሎ ተመሊስኩም ንስኻትኩም እንታይ ትብሉ ኣይሰምዑን ኣምላኽ ማለት እዩ ቀቲልዎ እንታይ ኢሉ እሱ ምሂሩ ነይሩ እንድሕር ኣምላኽ ቅጫ ሃበኒ ኢልካዮ እምኒ ኣይሂበካን እዩ ንዑ ግን ከምኡ ገይርዎ ማለት እዩ ንየሱስ ነዚኣ ምሂሩ ስኒ ንየሱስ ባዕሉ ከምኡ ገይርዎ ማለት እዩ ከምኡ ትብሉ ኣለኹም ምክንያቱ ኢየሱስ እንታይ ዝልምን ዘሎ ክድሕን ካብታ ሞት ክድሕን እዩ ዝደሊ ዘሎ እታ ናቱ ልመና ኣብታ ግዜ እቲኣ እንታይ እያ ካብ ሞት ክድሕን ካብዛ ፅዋ እዚኣ ክድሕን ይደሊ ኣሎ ኣብ ዕብራውያን 5:7 ስለዚ ካብዚኣ ሞት እዚኣ ክድሕን እንተደኣ ዝደሊ ኣሎ ኮይኑ ስለምንታይ እዩ ተቐቲሉ ኣይሰምዑን ማለት ድዩ ኣምላኽ ኣይሰምዑን ትብሉ ኣለኹም ማለት እዩ እዚ ከዓ ምናልባት ኣብ ኣምላኽ እንታይ ክመፃኩም እዩ መን ኢልኩም ክብለኩም እዩ ምክንያቱ ኩሉ ግዜ ከም ዝሰምዖ ተዛሪቡ እዩ ከይዱ ስለዚ በዚ መሰረት ሕጂ ኣብ መፅሓፍ ቅዱስ እንድሕር ርኢናዮ እዚ ብዙሕ ዘይኣተናዮ ኣሎ ግን እቲ ግዜታት ንኣሽቱ ስለ ዝኾነ ኣብዚ በቢ ጥቕስታት እናገበርና ቆቆርብ እናገበርና ክንሪኦ በለፅ ካብ ነዊሕ ተዛሪብካ ሰብ ዘይርድኦ ማለት እዩ ስለዚ ኢየሱስ ብመሰረት መፅሓፍ ቅዱስ ዘይሞቶ ምዃኑ ከረድእ ዝኽእል እየ ኣነ ዘምፃልኩም ዘለኹ ምክንያቱ ካልኦት እውን ናይ እምነት ሴክትስ ኣለዉ ኢየሱስ ባዕሉ እዩ ሞይቱ ኢሎም ዝኣምኑ ነፍሱ እዩ ቀቲሉ እምበር ንህዝቢ ኢሉ ኣይሞተን ዝብሉ ኣለዉ ዮሃንስ 17 ተመርኪሶም ኣነ ንነፍሰይ በጃ ከሕልፋ መሊሰ እውን ክወስዳ እየ ስለ ዝበለስኒ ንነፍሱ ባዕሉ ወሲድዋ ነፍሱ ቀቲሉ ማለት እዩ ባዕሉ ስለዚ ብነፍሲ ቅትለት እዩ ዝኣምኑ ወሳቶም ገሊኦም ከምዚ ኸማን ዝኣምኑ ኣለዎ ማለት እዩ ነገር ግን እቲ ጥቕስታት እንድሕር ርኢናዮ ብሓቂ ንቕቡእ እግዚኣብሔር ከም ዘድሕኖ ሕጂ ፈለጥኩ ብናይ እታ የማነይቲ ሓይሊ ምድሓን ካብ ቅድሲ ሰማዩ ክምልሰሉ እዩ መዝሙረ ዳዊት 20:6 እዚ ከዓኒ እንድሕር ርኢና ቁሩብ ርሕቕ ኢሉ ብገጹ ተደፊኡ ጸለየ ኣቦይ ዝከኣልካ እንተኮይኑ እዛ ፅዋ እዚኣ ናይ ሞት ፅዋ ካባይ ኣሕልፋ ግና ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን ኢሉ ከዓ ዝዛረብ ማለት እዩ ስለዚ እዚ ኢሉ እንዳተዛረበ ከሎ ኖ ተቐቲሉ ክንብል ከለና ርኢዩ ኩሉ እንድዩ ካብታ ቅድሲ ሰማይ ክምልሰሉ ይብል ኣሎ ዳዊት ሕጂ ብዚ ኣብ መዝሙር ዳዊት 20 ካብታ ቅድሲ ሰማይ ክምልሰሉ እዩ በታ የማነይቲ ሓይሊ ምድሓን ካብ ቅድሲ ሰማይ ክምልሰሉ እዩ እንድሕር መሊሱሉ ኮይኑ ኣብ ሉቃስ 22:42 እንታይ ይብል ኣቦይ ፈቓድካ እንተኮይኑስ ነዛ ፅዋ እዚኣ ኸባይ ኣሕልፋ ግናኸ ፈቓድካ እምበር ፈቓደይሲ ኣይኹን እናበለ ጸለየ ዘበርትዕ መልኣኽ ካብ ሰማይ ተረኣዮ ሕጂ ካብ ሰማይ እንታይ መፂዎ ዘበርትዕ መልኣኽ ካብ ሰማይ ተረኣዮ ፃዕሪ ሞት ሒዝዎ ኣጽኒዑ ይልምን ነበረ ረሃፁ ከዓ ከም ነጥቢ ደም ናብ ምድሪ ይነጥብ ነበረ ዘበርትዕ መልኣኽ ካብ ሰማይ ተረኣዮ እንታይ ክገብር ይመፂ ዘበርትዕ መልኣኽ ንምንታይ መፂኡ
كقتله يلومن على السخدح إن السخاء كقتله يلوماتيو إذن دحر كوين وتجاجي لهم مالتي مخناتو إجزابير حيلوم إيو نقبؤ عرض مدحاني إذا بالمزمور داويت عسران شمونته إجزابير سنتايلو نقبؤ سي عردي مدحانيو أب قدامي مصحف زينا موائل عسى شدش عسران كلتن دما انتاي زبل نقبؤاتي أي تقربوهم ننبياتي كأكفاء أي تكبروهم يبل سلازي بمسألة مصحف قدس اندحر رئينايو انتاي بلالو مالتيو يسوس كم زدحن استغلت له معد تقصتات له أب بحلفي أبز التنبيت مالتيو نعو مستي ناي حدش كدان اندر أنا كنرئينا مالتيو سلازي نايلو معث بزي أخلنا نزمت ذلو أب كالي أرأستي كنقصو لأينا زي جن بخال أرأستي كن متئينا مالتيو أب تحتي يسوس مويتوري أي متنزبل مالتيو سالساي كفال كن أربك رومينا كساب شعوغن كلاتكم زخون رئيتو تلوكم صحفوا لي بزي إفانوكم السلام عليكم ورحمة الله وبركاته الرحمن ثقة في القلب مشاعر أخفيها قد أشرقت